ሳልሳይ لسمين لطمت 140 ካሬ 10 ب14 ዋጋ 4.5 አዲስ ዓለም በጣም ጽቡቅ ቦታ እዩ ይገርማኩም ካብ ከተማ ጊዮርጊስ ዓመት ክንጥዕምስ በእግርና ኢና ንመጥርና ወኪ ሓገርና ዜርና ገለመን ማለት እዩ ከዚ ግን ግዜ ገይርዎ በ5 ደቂቃ ደበኽዩ ለምዕ ቦታ እዩ ማለት እዩ ቦታ እዚ ከም ልጠኩም የውሊ ከአንጎሎ መብር ሳልሳይ ኮይኑ ለሰሜን ሐምዚ ጥምት ማለት እዩ ለከዘን ገዛዚን ጥምት አለዋ ማለት እዩ ጽቡ ቦታ እዩ 140 ካሬ ማለት እዩ 10 ب14 ያ ለሰሜንያ ጥምት ዋጋ 4.5 ናመጨረሻ ይልወንዮ ቪላ ገዛ ልባህል ነገር የለ ለምዕ ቦታ ምዃኑ ክነግረኩም እየደለ ማለት እዩ በጀካ ፎቅ ምንም ነገር የለ ቦታ እዚ 4.5 ናመጨረሻ እዩ ትገዝዎ ተለለኹም ምጹ ለሰሜን ጥምት አው ጽቡ ቦታ ይዓሪፉ ማለት እዩ ባዶ መሬት እዩ አብ ትግራይ መቀለ ክፍለ ከተማ ማለት መቀለና እንድል ዘለና ብዙሓት ነው አበይ ኻትለቱሉና እዩ እና እዚ ቦታ እዚ ግን እዚ ይመስል ማለት የምልጠኩም 4.5 ሞዲ እዩ ለሰሜን ጥምት ከአንጎሎ ሳልሳ እዩ አይን ዓለም አዲስ ዓለም ይባል ቦታ